ሰላም ዝኸበርኩም ሰማዕትና፣ ንሎሚ ፖለቲካ ቀርኒ ኣፍሪቃ ብመንጽር ኤርትራ ሃገርና ዝድህስስ ትሕዝቶ ኢና ሒዝናልኩም ቀሪብና ዘለና። ሰናይ ምክትታል ክኾነልኩም ትምኒትና እዩ። 2023 ካብ እትፍልም እንሆ 23 መዓልታት ኣቑጺራ። ኣብ ውሽጢ እዘን 23 መዓልታት ካብ ሃገራት ቀርኒ ኣፍሪቃ ኣብ ኣህጉራውያን ትካላት መራኸቢታት ስማ ብተደጋጋሚ ዝተጸውዐት ኤርትራ ሃገርና እያ እንተበልና ኣየጋነነናን። እዚ ስለምንታይ ኮይኑ ኢልና ናብ ሓድሽ ፖለቲካዊ ትንታነ ዘእቱ ወይ ናብኡ ዝወስድ ጫሌዳ መንገዲ ኣይንፍትሽን። እቲ እንኮን ፍጹም ዘይተቐየርን ሓቂ ድማ እቶም ካብ ኣርባዓታት ጀሚሮም ንህላወ ኤርትራ ዝጻረሩ ጸላእታ ገና ካብቲ ዘጻወድዎ መፈንጠራ ፋሕብትን ዝኣተዋ ኤርትራ እትበሃል ሃገር ንምርኣይ ኣድብዮም ዝጽበዩ ብምህላዎም ጥራይ እዩ። ነዚ መረጋገጺ ዝኾነና ድማ ኣሜሪካዊ ዲፕሎማት ጆን ፎስተር ዳላስ ወላ እኳ ኤርትራ ናጻ ሃገር ክትከውን ዝግባኣ እንተኾነት፣ ምእንቲ ረብሓ መንግስቲ ኣሜሪካ ግን ምስ ፈታዊትናን መሓዛናን ኢትዮጵያ ክትቁረን ወሲንና ኣለና ብምባል ዝመደሮን፣ እዚ ኣተሓሳስባ እዚ ከም መወከሲ ገና ካብ ወለዶ ናብ ወለዶ እናተሰጋገረ ዝቕጽል ዘሎ ምህላው እዩ። እዚ ድማ ኣሜሪካ ኣብ ልዕሊ ኤርትራ ክሳብ ክንደይ ዘይዓግብ ሸውሃት ከም ዘለዋ ዘረጋግጽ ሓቂ እዩ። እቲ ኣብ ግዜ ሃይለ ስላሴ ዝለዓለ እጃም ዝነበሮን ብቃኘው ስተሽን ዝፍለጥን ኣብ ካልኣይ ኲናት ዓለም ንኣሜሪካ ፍሉይ ወተሃደራውን ስለያውን ኣበርክቶ ዝነበሮ መዓስከር ንስትራቴጂካዊ ድሌትን ጥሙሕን ኣሜሪካ ኣብ ኤርትራ ዘረጋግጾ ሓቂ እዩ። ኣብ እዋን ስርዓት ሃይለ ስላሴ ብኣሜሪካ፣ ኣብ እዋን ስርዓት ደርግ ድማ ብናይ ሽዑ ሕብረት ሶቭየት ነበር ኣብ ባጽዕ ዝደኮንዎን ዘማዕበልዎን መዓስከር ሓይሊ ባሕሪ ማለት ናቫል ቤዝ፣ እተን ርእሰ ሓያላን ክሳብ ክንደይ ንባሕራዊ ጸጋታት ኤርትራ ንምቁጽጻር ብሂጎም ይሰርሕሉ ከም ዝነበሩ እቲ ካልእ መረጋገጺ እዩ። ሕጂ እውን ንሰምዖ ዘለና ተኸታታሊ መልእኽታዊ ድምፂ ኣሜሪካን ገለ ሃገራት ምዕራብን ነዚ ዝሕብር እዩ። ኣሜሪካ ንወተሃደራዊ ስትራቴጂካዊ ኣተሓሕዛኣ ብመንጽር ሃገራት ኣብ ተውፅኦን እትስእሎን መርሓ ጎደናታት ዞባ ቀርኒ ኣፍሪቃ እንትርፎ ገለ ንኣሽቱ ናይ ስልቲ ምቅይያራት ኣብ ስትራቴጂካዊ ኣካይድኣ ዝተገብረ ለውጢ ከም ዘየለ ድሕሪ ሰለስተ ዕቑድ ኣብ ምትግባር ዝርከብ ዘሎ ኣካይዳ ዘግህዶ ሓቂ ወላ ሓንቲ መስመር እውን ትኹን ለውጢ ዝበሃል ከም ዘየለ እዩ። ድሕሪ ካልኣይ ኲናት ዓለም ይኹን ንሱ ዝሰዓቦ ዝሑል ኲናት ድሌት እንኮ ቀጽራዊ ምምሕዳር ብነበረያ ነበረ ናብ ዝዝከረሉ ምዕራፋትን መድረኻትን ብምስግጋሩ ረብሓኻ ክውን ንምግባር ኣብ ኣርባዕቲኡ መኣዝን በዝን በትን ዝተወልዐ ኲናት ይኹን ብቐጥታውን ብተዘዋዋርን ዝረአ ዘሎ ምትእትታዋት ንዓለምና ዘኽፍላ ዘሎ ዋጋ ቀሊል ከም ዘይኮነ ካብቲ በብመዓልቲ ዝቃላሕ ዘሎ ዜናታት ምግማቱ ዝከኣል እዩ። ፖለቲካ ዓለምና ሎሚ ካልእ መልክዕ እናሓዘ ይመጽእ ብምህላው ኣብ ውድብ ሕቡራት ሃገራት፣ ኣብ ባይቶ ጸጥታ ውድብ ሕቡራት ሃገራት፣ ኣብ ኮሚሽን ሰብኣዊ መሰላት ውድብ ሕቡራት ሃገራት ዝረአ ዘሎ ናይ ድምፅን መርገጽን ፍልልያት ዳርጋ ንመጀመርታ ግዜ እንተተባሃለ ዝተጋነነ ኣይኮነን። ንኣብነት ኣሜሪካ ኣብ ልዕሊ ሃገርና ኤርትራ ኣብ ባይቶ ውድብ ሕቡራት ሃገራት ከተመሓላልፎ ዝወጠነቶ ውጥን ካብ ቻይናን ሩስያን ብዘጋጠመ ናይ ተቃውሞ ድምፂ ክትዕወት ብዘይምኽኣላ ናብ በይናዊ እገዳ ዝተሰጋገረትሉ ስጉምታታ ኣብ ታሪክ ሃገርና ብፍሉይ ተመዝጊቡ ይርከብ ኣሎ። ካብ 2018 ክሳብ 2023 ኤርትራ ዝተጓዓዘትሉ ጎደና ዳርጋ ብምሉእ ክበሃል ዝከኣል ብሓጎጽጎጽ ዝተመልአ ምንባሩ ንጉዕዞ ሃገራት ቀርኒ ኣፍሪቃ ገንጺልካ ዝርከብ ሓቂ እዩ። እስከ ነዘን ስዕባ ነጥብታት ነስተብህል። ኲናት ሕድሕድ ኢትዮጵያ ስለምንታይ ዘይመልክዑ ክሕዝ ብኣሜሪካን ሃገራት ምዕራብን ተደልዩ ተጻዒሩሉን? ስለምንታይ ካብ ንሰላም ዝያዳ ንኲናት ዕድል ተዋሂብዎ? ስለምንታይ ነታ ንሰላም ሃገራት ቀርኒ ኣፍሪቃ ዓቲባ ዝሰርሐት ኤርትራ፣ ካብቶም ሰብ ጉዳይ ንላዕሊ ፖለቲካውን ዲፕሎማስያውን መጥቃዕትታት ተፈጺምዋ። ኣብዚ እውን እንተኾነ፣ እቲ ክሲ ንምዝርዛር ንኸምስሉ ኤርትራ ኢትዮጵያ እናበሉ ይዝምሩ፣ ናብ ውሳነ ምስ ተቐየረ ድማ ኤርትራ እናተባህለ ስለምንታይ ብንጽል ይፍጸምን ይትግበርን? ጉዳይ ናብ ሰላም ምስ ተሰጋገረ፣ እቲ ናብ ኤርትራ ዝግበር ምውጥዋጥ ስለምንታይ ናብ ሰማይ ዓሪጉ? ኤርትራ ብኣህጉራዊ ሕጊ ዝተመስከረን ዝተፈልጠን ንጹር ዶባት ዘለዎ ሃገር ክነሳ፣ ስለምንታይ ነቲ ሓቂ ቀቢርካ ጉዳይ ሰላም ብሰንኪ ኤርትራ ከም ዝተደናጎየን ከም ዝተመዛበለን ኣምሲልካ ንምዝራብ ተደልዩ? ኣብዚ እዋን እዚ ስለምንታይ ሜድያታት ሃገራት ምዕራብን ኣሜሪካን ኩሉ ኣንፈተን ኣብ ልዕሊ ኤርትራ ከቕንዓ ተገዲደን? ስለምንታይ እቶም ትማሊ ብሚልዮናት ዶላራት ወጻኢ ንልዕሊ 30 ዓመታት ኣብ ልዕሊ ኤርትራ ኣብ ማሕበራውያን መራኸቢታት፣ ትካላት ሜድያ ምዕራብን ኣሜሪካን ኣነዋርን ኣሰይጣንን ዜናታትን መደባትን ብምስራሕ ተደልዩ? ኣብዚ መደብ እዚ ዘይተዓወቱ ከም ማርቲን ፕላውት፣ ዳን ኮኔልን ካልኦትን ዝኣመሰሉ ዝጸፈሽሉ ብመንገዲ ኣሜሪካዊ ማይክል ሩቢን ስለምንታይ ዳግማይ ክበራበር ተደልዩ? ዝኸበርኩም ሰማዕትና፣ ነዚ ነጥብታት እዚ በብሓደ እናዘርዘርካ ምምላሹን ምትንታኑን ዝኸብድ ኣይኮነን፣ ግን ግዜ ንምቑጣብ። እስከ ሕጂ ድማ ሓድሽ ዝበልዎን ኣብቲ ከባቢ ራዕዲ ይፈጥረልና ይኸውን ዝበልዎ ሜላ ካብ ዝዝርግሕዎ ክነካፍለኩም። ብኣሜሪካ ዝምራሕ ሓባራዊ ሰራዊት ሓይሊ ዕማም ቀርኒ ኣፍሪቃ ኣብ ሶማሊላንድ ብምእታው ወተሃደራዊ ልምምድ ንምክያድ ድሌት ከም ዘለዎ ይግለጽ ኣሎ። እቲ ወተሃደራዊ ሓይሊ ዕማም ናብ ሶማሊላንድ ምብጽሑ ዋላ እኳ ዘበግሶ ሕቶ እንተለዎ፣ እቲ መጠረዚ ናይቲ ወተሃደራዊ ልምምድ ድማ መኸተ ኣንጻር ግብረ ሽበራ ዝብል እዩ። ኣብቲ ልምምድ ልዕሊ 20 ሃገራት ክሳተፋ ትጽቢት ዝተነብረሉ ኮይኑ፣ ንቐጻሊ ኣብ ጅቡቲ፣ ኡጋንዳ፣ ኬንያ፣ ሩዋንዳ፣ ቦትስዋና ተመሳሳሊ ወተሃደራዊ ልምምድ ናይ ምክያድ ድሌት ከም ዘሎ ብመንገዲ መራኸቢታተን ኣብ ምሕባር ተጸሚደን ይርከባ። እዚ ኣካይዳ እዚ ምስቲ ኣብ ዝተፈላለያ ሃገራት ኤውሮጳ፣ እስያ፣ ርሑቕ ምብራቕ ይኹን ኣብ ገለ ሃገራት ኣፍሪቃ ዝተለምደ እዩ። ንኣብነት፣ ኣሜሪካ ምስ ታይዋን፣ ኣሜሪካ ምስ ጃፓን፣ ኣሜሪካ ምስ ደቡብ ኮርያ፣ ኣሜሪካ ምስ ኣውስትራልያ፣ ኣሜሪካ ምስ ኣስማተን ዝተመስጠረ ካልኦትን ናይ መሬት፣ ባሕርን ኣየርን ሓበራዊ ወተሃደራዊ ታዕሊም ምክያድ ዘመሓላልፎ መልእኽቲ ካብቲ ተግባራዊ ልምምድ ዝተፈልየ ምዃኑ ክስመረሉ ይግባእ። ራዕዲ፣ ሽበራ፣ ህውከት፣ ምጥርጣር፣ ናብ ተንበርካኽነት ዘምርሕ ፍሉይ ሕቶ ምቕራብ እቲ ድጉል ዕላምኡ እዩ። እዚ ኣብ ሶማሊላንድ ምናልባሽ እውን ኣብ ወርሒ ለካቲት ክግበር ትጽቢት ተነቢሩሉ ዘሎ ውጥን መልእኽቱ ናብ መን ዘነጸረ ምዃኑ ርእሰ ግሉጽ እዩ። ካብ ህዝብን መንግስትን ኤርትራ ዝወሃብ መልሲ ድማ ኣናፍራ ቆቋሕ ዘይፈልጥ ኣይሃደናይን ዝብል ጥራሕ እዩ። ዝኸበርኩም ሰማዕትና፣ ነዚ እናፈለጠ ድማ እዩ ማይክ ሩቢን ከምተን ኣቐዲሙ ብኲናት ዝሓመሰን ሃገራት ንኤርትራ እውን ንምሕማሳ ዝጽዕር ዘሎ። ሕሉፍ ሓሊፉ ነቲ ኣብ ሕምብርቲ ኣሜሪካ ዝርከብ ኤምባሲ ሃገር ኤርትራ ዘይስሙ ብምሃብ፣ ኣሜሪካ ክሳብ ነቲ ኤምባሲ ናብ ምዕጻው ዝኸደ ስጉምቲ ክትወስድ ዘተሓሳሰበ። እዚ ኣብ መስትያት ደው ምስ በለ፣ ከምታ ድሙ ኣንበሳ ኮይና ንነብሳ ዝረኣየት፣ ነቲ ሓቀኛ ምስላ ድሙ ምዃና ንምርዳኣ ዝተበገሰ ወይ እውን ዝሓሰበ ኣይነበረን። ኮይኑ ግን ኣባላት ማሕበረ ኮም ኤርትራውያን ኣሜሪካውያን ብ17 ጥሪ 2023 እዚ ዝስዕብ ዝትሕዝትኡ ደብዳቤ ንማይክል ሩቢን ጽሒፎምሉ ኣለዉ። 5 መስከረም 2018፣ እቲ ኣብ መንጎ ኤርትራ፣ ኢትዮጵያን ሶማልያን ዝተበጽሐ ስሉሳዊ ስምምዕ ሰላም፣ ሰላሙ ዝዘረገሉ ማይክል ሩቢን ንምቕባሉ ዘጸግም ጽሑፍ እንሆ ደጊሙ ኣውጺኡ ኣሎ። ማይክል ሩቢን ምስ ፖለቲካ ቀርኒ ኣፍሪቃ ወልፊ ዝሓዞ ክሳብ ዝመስል፣ ንሱ ነቲ ኣሜሪካ ብ2003 ኣብ ልዕሊ ዒራቕ ዝፈነወቶ መጠነ ሰፊሕ መጥቃዕቲ፣ እቲ ሽዑ ብዝፈነዎ ሓቅነት ዘይብሉ ዜናታት ሓሶት፣ ካብቶም ሃንደስቲ ናይቲ ኲናት ምንባሩ ሕጂ ዝጥቀስ ዘሎ። ነቲ ብ2016 ኣብ ቱርክ ክካየድ ተወጢኑ ዝነበረ ዕልዋ መንግስቲ፣ ክሳብ 800,000 ዶላር ተኸፊልዎ ነቶም ኣንጻር መንግስቲ ዝነበሩ ብዝሃቦ ደገፍ እውን ዝፍለጥ ሰብ እዩ። እዚ እምበኣር ሎሚ ኣንጻር ኤርትራን ህዝባን ደው ኢሉ ዘሎ ዕሱብ ጃንዳ ወያነ ጻዕዳ ማለሊት። ንሱ ፍጹም ኣይሓፍርን እዩ። ብሓደ ጸጸር ሰለስተ ጭራሮ ክቐትል ከም ዝበሃገ ህጻን ንኤርትራ፣ ኢትዮጵያን ሶማልን ብፖለቲካዊ ጽሑፋቱ ክሕምስ ዝፍትን ዘሎ። ኣብ ሰለስቲአን ሃገራት ዝርከቡ መራሕቲ ክውገዱ፣ ኣብ መንጎኦም ዝተፈረመ ስምምዕ ክቕደድ ድማ ይጠልብ። ካብ በሃሊኡ ደጋሚኡ ክንኣቱ ይመረጽናን ዝኸበርኩም ሰማዕትና። ኣብ ልዕሊ መራሕቲ ሰለስቲአን ሃገራት እንታይ ዘይጸሓፈ? ማይክል ሮቢል ኲናት ስለ ዝናፍቕ ኣብ ቀርኒ ኣፍሪቃ ሰላምን ቅሳነትን ተፈጢሩ ክርኢ እውን ኣይደልን እዩ። ንሱ ባህታ ዝፈጥረሉ ኲናት ኣብ መንጎ ኤርትራን ኢትዮጵያን፣ ኲናት ኣብ ሶማልያን ሶማሊላንድን ምስ ዝውላዕ ጥራይ እዩ። ነቲ ድሕሪ 20 ዓመት ኣብ መንጎ ኤርትራን ኢትዮጵያን ዝተበጽሐ ስምምዕ ሰላም ኣመና ቀልጢፉ ብምባል ኣሲድ ክኽዕወሉ እዩ ዝመጣጠር ዘሎ። ሓደ እዋን ንጃንዳ ወያነ ንኤርትራ ብቐጥታን ብዝቐልጠፈን ብምውራር ታሪክ ክትፍጽሙ ኣለኩም እናበለ ዘጎሳጎሰ ሰብ እዩ። እወ፣ እቲ ሽዑ ተስፋ ብዝነበሮ ቃላት፣ "ኣጆኹም ወያነ፣ ህዝቢ ኤርትራ ስየ ነስኒሱ ዕምባባ ህያብ ቀሪቡ ክቕበለኩም እሞ ተቐላጠፉ" ጥራይ እናበለ እዩ ጎስጒሱ። ንመንግስትን ሰራዊትን ኤርትራ እናነኣኣሰ ኩሉ ዝከኣሎ ንምግባር ፈቲኑ። ካልእ እዋን እውን መራሕቲ ክልቲኦም ሶማል ተራኺቦም ከም ዝዘትዩን ከምቲ ትማሊ ዝነበርዎ ሓንቲ ሶማል ንምፍጣራ ብመንጎኛነት ኣብይ ኣሕመድ ዝተገብረ ፈተነ ቅጥራን ከፍሰሉ እዩ ተጓይዩ። ካብ ለካቲት 2019 ጀሚሩ ማይክል ሩቢን ኣንጻር ኤርትራ ልዕሊ 40 ጽሑፋት እዩ ንንባብ ኣብቂዑ። ንህዝብን መንግስትን ብምክፋእ ማለት እዩ። ማይክል ሩቢን ጂኦፖለቲካዊ ጸጋታት ገማግም ባሕሪ እትውንን ኤርትራ ኣብ ሶማሊላንድ ወደብ ብምርካብ መጥቃዕቲ ንምፍጻም እዩ ባህጋ ብምባል ዘስፈሮ ጸለመ ክሳብ እዛ ሰዓት እዚኣ ይቕሬታ እውን ኣይሓተተሉን። ኤርትራ ልዕሊ 1,000 ኪሎ ሜትር ዝንውሓቱ ገማግም ቀይሕ ባሕሪ እትውንን ክልተ ዓበይቲ ወደባት ከምኡ እውን ልዕሊ 360 ደሴታት ከም ዘለዋ ሕሹኽ ዝብሎ ሰብ ኣይረኸበን። ንምዃኑ ኣብ መንጎ ኤርትራን ሶማሊላንድን ዘሎ ጂኦግራፊያዊ ኣወዳድባ ይፈልጦ ድዩ? ሶማሊላንድ ኣብ ቀይሕ ባሕሪ ዘይኮነት ብምዕራባዊ ሸነኽ ህንዳዊ ውቅያኖስ ከም እትርከብን ምስ ኤርትራ ብመሬት ይኹን ብባሕሪ ዘራኽባ ዶብ ከም ዘይምላ መን ይንገሮ? ንሱ ብዩሮን ዶላርን ተዓዲጉ ዝጓዓዝ ሰብ ብምዃኑ ብ14 ጉንበት 2021 ኣብ ኪጋሊ ሩዋንዳ ኣብ ዝተኻየደን ንሃገራት ኣፍሪቃ ዝምልከት ሰሚናር ንምስላ ዝድውን ንኽብራ ቁልቁል ዝሸምም ትሕዝቶ ካብ ዝተፈላለያ ሃገራት ኣፍሪቃ ንዝመጹ ዕዱማት ኣብ ዘቕረበሉ እዋን ካብ ደቡብ ኣፍሪቃ ዝተጓዕዘ ኡጋንዳዊ ፕሮፌሰር ፍረደሪክ ግሎባ ሁሚቲቢ ኣብቲ ኣኼባ ንዝነበረ ተሳታፊ ኣዝዩ ዘገረመ ንማይክል ሩቢን ድማ ናብ ባይታ ዝደርበየ መደረ ኣቕሪቡ። መደረ ኡጋንዳዊ ፕሮፌሰር ከምዚ ይብል፣ "ኣነ ብዛዕባ ኤርትራ ዝፈልጦ ምዕራባውያን ካብ ዝጸሓፍዎ ዘንበብክዎ፣ ጋዜጠኛታቶም ዝተዛረብዎ እሞ ዝሰማዕክዎ ጥራይ እዩ ነይሩ። ክገርመኩም፣ ብዛዕባ ኤርትራ እወታዊ ሓሳብ ይኹን ጽቡቕ ነገር ኣይሰማዕኩን። ከምዚ ምስ በዝሓኒ ናብ ኤርትራ ንምኻድ እየ ወሲነ። ብ7 መስከረም 2018 ድማ ኣስመራ ኣትየ ምስ ኤርትራውያን ተዘራሪበ። ምስ መራሕቲ እታ ሃገር ከይተረፈ እውን ተዛትየ። ብልበ እየ ዝብለኩም ዘለኹ። እናተቖጣዕኩን እናሓዘንኩን እየ ወፅየ። ነቲ ኣቐዲመ ብዛዕባ ኤርትራ ዘንበብክዎ ይኹን ዝሰማዕክዎ ብምሉኡ ፈንፊነዮ። ዳግማይ ክዝክሮ እውን ኣይደልን እየ። ክቡራት ዕዱማት፣ ኣብ ኤርትራስ እንታይ ዘየለ? እንታይ ከ ዘይተፈጸመ? ነቶም ካልኦት ኣፍሪቃውያን ትምህርቲ ዝኸውን ብኹለን ሃገራት ኣፍሪቃ ክፍለጥ ዝግብኦ ዝተኸዘነ ፖለቲካዊ፣ ዲፕሎማስያውን ምምሕዳራውን ሃብቲ ኣሎ። እቲ ዘሕዝን ግን ብዋላ ሓደ ጸሓፊ ይኹን ጋዜጠኛ ኣይተጻሕፈልናን ኣየንበብናን። ኣዝዩ ዘገርም እዩ" ብምባል ነቲ ሓቂ ዳሕዲሑሎም እዩ። ናብ ሃገሩ ምስ ተመልሰ ድማ ኤርትራ ዓዲ ሰላምን ርግኣትን፣ ኣስመራ ዓዲ ንግድን ኢንቨስትመንትን ብምባል ብ7 መስከረምን ብ1 ጥቅምትን ጽሑፋቱ ናብ ህዝቡ ዘርጊሑ። ንኣተሓሳስባ ማይክል ሩቢን ዘቃልዐ መደረ ምስ ተዛዘመ፣ ማይክል ሩቢን ብዛዕባ ሃገራዊ ኣገልግሎት ከጸልም እዩ ተጓይዩ። እቲ ኡጋንዳዊ ፕሮፌሰር ነዚ እውን መልሲ ከም ዘለዎ ኩላትና ኣፍሪቃውያን ክንስዕቦ ከም ዘለና ምስ በለ፣ እቲ ኣኼባ ኣይቀጸለን። በዚ ይኹን በቲ ማይክል ሩቢን ኣብ ዒራቕ፣ ኢራን፣ ካውካስስ፣ ቱርኪ፣ ሶርያ፣ የመን፣ ሊብያ ካብቶም ሞት ዜጋታተን ዝሸመቱ ጽሑፋት ኣቕራቢ ሓደ ኮይኑ፣ ነዚ ሕጂ ኣንጻር ኤርትራ ይኹን ሃገራት ቀርኒ ኣፍሪቃ ዘንበድብዶን ዘዋዕውዖን ዘሎ ጻውዒት ኲናት ሰማዒ እዝኒ ከም ዘይረክብ እዮም ኣባላት ማሕበረ ኮም ኤርትራውያን ኣሜሪካውያን ኣብ ኣሜሪካ ብ17 ጥሪ 2023 ኣብ ዘስፈርዎ ዓንቀጽ ዘቃልዕዎ። ንማእከልቲ ስያሁ ንጽንዓትን ዕጥቅን ስምርኹም ዘይነጻጽር ከም ገነትን ጽድቅን መቓልሕ ስምረትኩም ዜማ እምነት ሓቅን ድምጽኹም ዝብርትዕ ካብ ነጎዳን በርቅን ትውስታ ትገንሑ ኢዱ ዝወርወረ ኣባይኩም ይደፈን ጎይተት ደቂ ኤሬ ስምርኹም ሰዓሪ ሳላ ተፈጠርኩም ኣብ ቅድስቲ ምድሪ ታሪክ ከሊልኩምና ብገርገራ ስምሪ ዓጀብ ደቂ ፍቕሪ። ዝኸበርኩም ሰማዕትና፣ እስከ ካብዚ ቀጺልና ድማ ብኣንጻር ማይክል ሩቢን ንሓቀኛ ምስልን ትሕዝቶን ህዝብን መንግስትን ኤርትራ ዝምልከት ብቋንቋ ኣምሓርኛ ንዝቐረበት ተርጉምና ክነቕርበልኩም። የበርካታ የአፍሪካ ጋዜጠኞች ፕሬዝዳንት ኢሳያስ አፈወርቂን እያደነቁ ይገኛሉ። በተለይም ፕሬዝዳንቱ ባላቸው አቋም የአፍሪካ መሪዎች ሞዴል መሆን የሚችሉ ስለመሆናቸውም ነው እነዚሁ የተለያዩ የአፍሪካ ሀገራት ጋዜጠኞች የተናገሩት። ናይ ሓያሎ ሃገራት ኣፍሪቃ ምኩራትን ስሙያትን ጋዜጠኛታት ንፕሬዚደንት ሃገረ ኤርትራ ኢሳያስ ኣፈወርቂ የድንቕዎ ኣለዉ። ብፍላይ ክቡር ፕሬዚደንት ኢሳያስ ኣፈወርቂ ብዘለዎ ክእለት ምሕደራን ጥበብን ናይ ሓያሎ ሃገራት ኣፍሪቃ መራሕቲ ሞዴል እዩ ብምባል ይገልጽዎ። ጋናዊ ጋዜጠኛ ኦዱዋስ፣ ደቡብ ኣፍሪካዊ ጋዜጠኛ ቶማስ ማውንቴን፣ ኑረዲን መሐመድ አብድላ ከናይጄሪያ፣ አብዱል ዋሂብ ሸኪ አብዱል ናስር ከሀገረ ሶማሊያ በተለያዩ ጊዜያት ስለ ኤርትራው ፕሬዝዳንት ኢሳያስ አፈወርቂ ጽሑፎችን ያዘጋጁ ጋዜጠኞች ናቸው። ጋናዊ ጋዜጠኛ ኦዱዋ፣ ደቡብ ኣፍሪቃዊ ጋዜጠኛ ቶማስ ማውንቴን፣ ኑረዲን መሐመድ ዓብደላ ካብ ናይጄርያ፣ ዓብደልውሃብ ሸኪ ዓብደልናስር ካብ ሃገር ሶማልያ ኣብ ዝተፈላለየ እዋናት ብዛዕባ ፕሬዚደንት ኢሳያስ ኣፈወርቂ ሓያሎ ጽሑፋት ዘዳለዉ ጋዜጠኛታት እዮም። እነዚሁ ጋዜጠኞች ታዲያ በየፊናቸው በተለይም ፕሬዝዳንት ኢሳያስ አፈወርቂን ለምዕራባውያን ሀገራት አልንበረከክም ማለታቸውና በተለያዩ ጊዜ በርካታ ተጽዕኖዎችን ማስተናገዳቸው፣ በእነዚህ ተጽዕኖዎች ውስጥ ሳይንበረከኩ ኤርትራና ሉዓላዊነቷን አስከብረው መቆየታቸው የሚያስወድሳቸው እንደሆነም ነው የገለጹት። እዞም ጋዜጠኛታት በብሸነኾም ብፍላይ ፕሬዚደንት ኢሳያስ ኣፈወርቂ ንሃገራት ምዕራብ ፍጹም ኣይንብርከኽን ብምባሉ ይኹን ኣብ ሓያሎ እዋናት ኣዝዩ ከቢድ ጸቕጥታት ምእንጋዱ፣ ካብዚ ኩሉ ከቢድ ኩነታት ከይተንበርከኸ ልኡላውነት ኤርትራ ተኸቢሩ ጸኒዑ ከም ዝጸንሕ ብምግባሩ ክምስገንን ክውደስን ዝግብኦ መራሒ እዩ ብምባል እዮም ዝገልጽዎ። በተለይም ሶማሊያዊ ጋዜጠኛ አብዱል ዋሂብ ሸኪ አብዱል ናስር ፕሬዝዳንት ኢሳያስ አፈወርቂ የመርህ ሰው ናቸው ሲል አሞግሷቸዋል። ጋናዊ ጋዜጠኛ ኦድዋ በበኩሉ በአሁኑ ሰዓት የምዕራባዊ ሀገራት ወደ አፍሪካ አይናቸውን እየጣሉ በሚገኙበትና አህጉሪቱን የፖለቲካ ገበያ ለመሸቀጫ ሊያደርጓት በሚቋምጡበት ወቅት ፕሬዝዳንት ኢሳያስ አፈወርቂ ለዚህ አለመንበርከካቸውና በተደጋጋሚ ጊዜያት ለአሜሪካና ለምዕራባውያን ይህንኑ ማንጸባረቃቸው ሊያስመሰግናቸው የሚገባ ጉዳይ እንደሆነም ነው የገለጹት። ብፍላይ ሶማልያዊ ጋዜጠኛ ዓብደልውሃብ ሸኪ ዓብደልናስር ፕሬዚደንት ኢሳያስ ኣፈወርቂ መትከላዊ እዩ ብምባል ኣመጒስዎ ኣሎ። ጋናዊ ጋዜጠኛ ኦዶዋ ብሸነኹ ኣብዚ እዋን ሃገራት ምዕራብ ናብ ኣፍሪቃ ኣዒንቶም ናብ ዘውድቕሉ እዋን ንኣፍሪቃ ናይ ንግዲ መኽሰባት መግሓጢ ገይሮም ክጥቀሙላ ኣብ ዝህንጠይሉ ዘለዉ እዋን ፕሬዚደንት ኢሳያስ ኣፈወርቂ ነዚ ዘይንብርከኽ ኣብ ዝተፈላለየ እዋን ንኣሜሪካን ሃገራት ምዕራብን ነዚ መርገጺኡ ብምንጽብራቑ ክምስገን ይግብኦ ብምባል መስኪሩ። ለባለፉት ሶስት አስርት ዓመታት ኤርትራ በከፍተኛ ምዕራባዊ ተጽዕኖ ስር እንደነበረች የገለጸው ቶማስ ማውንቴን በበኩሉ ፕሬዝዳንት ኢሳያስ አፈወርቂ በጽናት ኤርትራን ወደፊት ለማሻገር እየጣሩ ያሉ ብቸኛው አፍሪካዊ መሪ ናቸው ሲልም ነው የገለጻቸው። ኤርትራ ንዝሓለፈ ሰለስተ ዕቑዳት ኣብ ከቢድ ጸገማት ወዲቓ ምንባራ ዝገለጸ ቶማስ ማውንቴን ካብ ደቡብ ኣፍሪቃ፣ ፕሬዚደንት ኢሳያስ ብጽንዓት ንኤርትራ ናብ ቅድሚት ንምውንጫፋ ኣብ ጻዕሪ ዝርከብ ምዃኑ ጠቒሱ፣ በዚ ድማ እቲ እንኮ ኣፍሪቃዊ መራሒ ብምባል እዩ መልእኽቱ ኣመሓላሊፉ። በቅርብ ጊዜያት በተለይም በሰሜን ኢትዮጵያ ከተቀሰቀሰው ጦርነት በኋላ የፕሬዝዳንት ኢሳያስ አፈወርቂን ስም በተለያዩ መንገዶች ለማብጠልጠል ቢሞከርም ይህ የሆነው ለምዕራባዊ ሀገራት አልንበረከክም ከማለታቸው እንጂ በኤርትራውያን ዘንድ የተነፈገ ስም ኖሯቸው አይደለም ሲል ነው ኑረዲን አብደላ ሙሐመድ የተባለ ናይጄሪያዊ ጋዜጠኛ በበኩሉ የገለጸው። የምዕራባዊ ሀገራት አፍሪካዊ መሪዎችን እንደፈለጋቸው ማሽከርከር የሚሹ ናቸው የሚለው ኑረዲን አብደላ፣ ነገር ግን በምስራቅ አፍሪካ ብቸኛው ሀገር የሆነችው ኤርትራ ይህንን ባለማድረጓ በተጽዕኖ ስር እንድትወድቅ መደረጓ የሚጠበቅ እንደሆነም አንስቷል። ፕሬዝዳንት ኢሳያስ አፈወርቂ የመርህ ሰው ሆነው በተለያዩ ጉዳዮች ጣልቃ ባለመግባትና ሀገራቸውን በቀጥታ በመምራት ረገድ የተዋጣላቸው መሪ እንደሆኑም አንስቷል። ኣብዚ ቀረባ እዋን ብፍላይ ድሕሪ ኲናት ፈደራልን ጃንዳ ወያነን ስም ፕሬዚደንት ኢሳያስ ኣፈወርቂ ንምቁንጻብን ንምንእኣስን ዝፍተን ዘሎ ንሃገራት ምዕራብ ኣይንብርከኽን ብምባል እንተዘይኮይኑ ካልእ ዘቤታዊ ምኽንያት የብሉን ክብል እዩ ናይጄርያዊ ጋዜጠኛ ኑረዲን ዓብደላ ኣብ ጽሑፋቱ ዘስፈሮ። ሃገራት ምዕራብ ንመራሕቲ ሃገራት ኣፍሪቃ ከም ድሌቶም ክዝውርዎም እዮም ዝደልዩ ዝበለ ጋዜጠኛ ኑረዲን፣ እንተኾነ እታ ካብ ሃገራት ምብራቕ ኣፍሪቃ ፍልይቲ ሃገር ዝኾነት ኤርትራ ነዚ ብዘይምፍቃዳ ካብ እገዳ ናብ እገዳ ኣብ ምንጣር ትርከብ ኣላ። በዚ ድማ ህዝቢ ኤርትራ ኣይተንበርከኸን ኢሉ። ፕሬዚደንት ኢሳያስ ኣፈወርቂ መትከላውን በዓል ዕላማን ሰብ ብምዃኑ ንኹሉ ኣቐዲሙ ዝወጠኖ ከም ዝፍጽሞ እውን ኣነጺሩ። የአፍሪካ ሀገራት መሪዎች ከፕሬዝዳንት ኢሳያስ አፈወርቂ ሊማሯቸው የሚገቡ በርካታ መሪዎችም እንዳሉ ነው እነዚሁ የአፍሪካ ጋዜጠኞች የገለጹት። ፕሬዝዳንቱ በምስራቅ አፍሪካ ሰላም እንዲመጣ ለማድረግና በተለይም በሀገረ ሶማሊያ የማዕከላዊ መንግስቱ እንዲጠናከር ብሎም በዚሁ ቀጠና የፖለቲካ ገበያ መሸቀጫ እንዳይሆንና የቀጠናው ዜጎች እንዳይጉላሉ ለማድረግ ከየሀገራቱ ጋር እየፈጠሩት ያለው ወዳጅነትና ዲፕሎማሲያዊ ቁርኝት የሚወደስ እንደሆነም ጋዜጠኞቹ በዚሁ ወቅት አንስተዋል። መራሕቲ ሃገራት ኣፍሪቃ ካብ ፕሬዚደንት ኢሳያስ ኣፈወርቂ ዝመሃርዎ ሓያሎ ጉዳያት ከም ዘሎ እዮም እዞም ኣፍሪቃውያን ጋዜጠኛታት ጠቒሶም። ፕሬዚደንት ኢሳያስ ኣብ ዞባ ቀርኒ ኣፍሪቃ ሰላም ከም ዝሰፍን ኣብ ምግባር፣ ብፍላይ ድማ ኣብ ሶማልያ ማእከላይ መንግስቲ ክድልድል፣ ምዕራባውያን ሃገራት ንዞባ ቀርኒ ኣፍሪቃ መራገፊ ሸቐጣቶም ከይገብርዎ፣ ዜጋታት እቲ ዞባ ከይፈናቐሉ ኣብ ምግባር፣ ምስተን ሃገራት ዝፈጥሮ ዘሎ ሕውነታውን ዲፕሎማስያውን ርክብ ክድልድል ዝግብኦ ምዃኑ እዮም እቶም ጋዜጠኛታት ዝሕብሩ። በምንም አይነት መልኩ የምዕራብ ሀገራት በአፍሪካ ያላቸው ተጽዕኖ እየቀነሰ እንዲሄድ የሚፈለግ ከሆነ እንደ ፕሬዝዳንት ኢሳያስ አፈወርቂ መሪ ያስፈልጋል ሲሉም ገልጸዋል። ሆኖም ግን የምዕራብ አፍሪካ ሀገራትና የደቡብ አፍሪካ ሀገራት አሁንም ከምዕራባውያን ተጽዕኖ ያልተላቀቁ መሆናቸውና ሁልጊዜም ለእነዚሁ ሀገራት አጎብዳጅ መሆናቸው እየጎዳቸው እንደሄደና ለባለፉት 50 ዓመታት በምንም አይነት የፖለቲካ ለውጥ ውስጥ እንዳይጓዙ እያደረጋቸው ስለመሆኑም አንስተዋል። ብዝኾነ ዓይነት መለክዒ ጸቕጢ ሃገራት ምዕራብ እናነከየን እናጎደለን ክኸይድ ዝድለ እንተ ደኣ ኮይኑ፣ ከም ፕሬዚደንት ኢሳያስ ኣፈወርቂ ዝኣመሰሉ መራሕቲ ግድን የድልዩ ብምባል እዮም እቶም ጋዜጠኛታት ዝሕብሩ። ኮይኑ ግን ሃገራት ምዕራብ ደቡብ ኣፍሪቃ ካብ ጸቕጢ ምዕራባውያን ሃገራት ዘይተናገፋ ምዃኖም፣ ኩሉ ሻዕ ነዞም ሃገራት ኣብ ጸገም ኣውዲቕዎም ከም ዘሎ፣ ንዝሓለፉ 50 ዓመታት እውን ብዝኾነ ናይ ለውጢ መንገዲ ከም ዘይተጓዕዙ ብምዝኽኻር ይሕብሩ። ፕሬዝዳንት ኢሳያስ አፈወርቂን የምዕራቡ ዓለም ዲፕሎማቶች እንዲሁም ባለስልጣናት ሊወቅሷቸው እንደማይገባ፣ ይህን የሚያደርጉት ደግሞ ለሀገራቸው ለአፍሪካና እንዲሁም ለቀጠናው ካላቸው ጽኑ አቋም እንደሆነ ሁሉም ሊረዳው ይገባል ሲሉም ጽፈዋል። ጋዜጠኞቹ ከዚህ በኋላም ቢሆን በተለይ በአፍሪካ እንዲህ አይነት መሪዎች የሚመጡ ከሆነ የሀገሪቱን ፖለቲካ በሀገሪቱ ሰዎች ብቻ እንዲመራ በማድረግና ከምዕራባዊ ተጽዕኖ በማላቀቅ የራሳቸውን ዲሞክራሲ ብሎም የብልጽግና ጎዳና መከተል እንዳለባቸው፣ ለዚህ ደግሞ ከየትም ሳይሆን ከምስራቅ አፍሪካው የኤርትራ መሪ ፕሬዚዳንት ኢሳያስ አፈወርቂ መማር እንዳለባቸውም ጽፈዋል። መራሕቲ ሃገራት ምዕራብ ይኹኑ ዲፕሎማሰኛታት ክነቕፍዎ ዘይትረፍ ስሙ ከልዕልዎ እውን ከም ዘይግባእ እንዳነጸሩ፣ እዚ ዝግበረሉ ምኽንያት ድማ ንሱ ንሃገሩ ኣፍሪቃ፣ ብፍላይ ንዞባ ቀርኒ ኣፍሪቃ፣ ካብ ዘለዎ ቅኑዕ መረዳእታን መርገጽን ዝተበገሰን ምዃኑ ክርድእዎ ይግባእ ብምባል ጽሒፎም ኣለዉ። እቶም ጋዜጠኛታት ድሕሪ ሕጂ እውን እንተኾነ ኣብ ኣፍሪቃ ከም ፕሬዚደንት ኢሳያስ ኣፈወርቂ ዝኣመሰሉ መራሕቲ ዝመጹ እንተ ደኣ ኮይኖም፣ ፖለቲካ ኣፍሪቃ ብኣፍሪቃውያን ጥራይ ከም ዝምራሕ ብምግባር፣ ካብ ጽልዋን ጸቕጥን ብምንጋፍ፣ ናታቶም ዝውንንዎ ዲሞክራስን ምዕባለን ክኽተሉ ከም ዝግብኦም፣ ነዚ ድማ ካብ ካልእ ቦታ ዘይኮነ ካብ መራሒ ሃገረ ኤርትራ ክቡር ፕሬዚደንት ኢሳያስ ኣፈወርቂ ክመሃሩ ከም ዝግባእ ደጋጊሞም ሓቢሮም። ዝኸበርኩም ሰማዕትና፣ እቲ ኣብ ባይታ ዝንጸባረቕ ዘሎን ንምዕራባውያን ሕማም ርእሲ ኮይንዎም ዘሎ ኣካይዳ ሃገራት ቀርኒ ኣፍሪቃ ብተግባር ነዚ ዝተኸታተልኩሞ እዩ ዝመስል። ኣብ ዝቕጽል መቐጸልትኡ ክሳብ ነቕርበልኩም ንሎሚ ሰላም።